ንቅዱሳን ስድራ ቤት እግዚአብሔር አምላክ ለኢንተ እግዚአብሔር አበው ካህናት ስዩማነ እግዚአብሔር ላይካን ሚስጥር ዲያቆናት መዘምራን መዘምራት አቦታት አዴታት አህዋትን አሃትን ሰላም እግዚአብሔር አምላክ ምስኩላትን አይኩን ከመይቀኒሆም ከመይከ አምሲሆም ከመይከ ጸኒሆም እግዚአብሔር ይመስገን ይልና ስሙ ክነመስግን ዝፈቀደ ልቦናና አነቃቂሁ በቅዱሳን መላእክቱ አሰኒዩ ናብ ቅድስት ቤቱ ዘአከበና ጥንቲ ዝነበረ አልፋ ንዘል ዓለም ዝነብር ኦሜጋ ጎይታናን አምላኽናን ፈጣሪናን መድኃኒትናን ኢየሱስ ክርስቶስ መስባህሪ አብኡ አብን መስባህሪ ሕይወቱ መንፈስ ቅዱስን ስሞም ንዘል ዓለም ዘኸበረን ዝተመስገነን ይኹን ዘኸበረን ዝተመስገነን ይኹን ዘኸበረን ዝተመስገነን ይኹን አሜን በሉ። አሜን ማለት ይኩነለይ ይገበረለይ ማለት ነው። ስለዚህ ከመስገን ከሎ አሜን ከተባረክ ከለኻ አሜን መባል አይንህማው ለእግዚአብሔር አምላክና ዝራአናላ መስቲያትና መስቅዱስ እግዚአብሔር አምላክን ዘራረበላ ቋንቋና መርገመ ስጋ መርገመ ነፍስ ዘይብላ ንጽሐ ስጋ ንጽሐ ነፍስ ንጽሐ ልቦና አሰማሚያ አስተረኽበት በፍጹም ንጽህና በፍጹም ድንግልና እግዚአብሔር አምላክና ዝወለደትና አቆራሪተ መዓት ሰዓሊተ ምህረት ወላዲተ አምላክ ድንግል ማርያም አዴና ስማስ ከበረን ዝተመስገነን ይኹን። ከምኡውን ቅዱሳን ሊቃነ መላእክትን ጥንታውያን ቀደምት አበው ነቢያት ሐዋርያት አርድእት ሰማዕታት ቅዱሳን ጻድቃንን ሊቃውንተ እግዚአብሔርን አምላክ ስሞም ዝኸበረ ዝተመስገነን ይኹን። እንኳ ናብዚ ክቡርን ቅዱስን አስራይ ዓመት በዓልኩም በሰላም አብጽሐኩም። ናይ ፍቃድ እግዚአብሔር ኮይኑ እዚ በረከት እዚ ክሳተፍ ካብ ርሑቅ ናብዚ ቅዱስ ቦታ ክመጽእ እግዚአብሔር ስለ ዝፈቀደለይ ስም እግዚአብሔር አምላክ ዝኸበረን ዝተመስገነን ይኹን። ንኣኻትኩምን እውን በዕድመን በጥዕናን ብህይወትን አጽኒሑ ኣብ ቅድስት ቤቱ ክትቆሙ ዝፈቀደ እግዚአብሔር አምላክ ዝኸበረን ዝተመስገነን ይኹን። ከም ቅዱስ እግዚአብሔር ቅዱስ ፈቃድ እግዚአብሔር ንዝወሰነልና ሰዓትን እግዚአብሔር ንዝፈቀዶ ቃልን ካብ መጽሐፍ ቅዱስ አውጢና ታሪክ አሰኒና ንህይወትና ዝኸውን ዝጠቅመና ናይ እግዚአብሔር ቃል ክንዘራረብ ኢና። ናይ ትምህርትና አርእስቲ ኣብ ነህምያ ምዕራፍ 10 ቁጥሪ 39 ዘሎ ቃል እዩ። እምበኣርሲ ቤት አምላክና ከቶ ኣይንሕደግ እዩ ዝብል። ሕራይ ትምህርትና ቅድሚ ምጅማርና ኩላትና ብዓብይ ድምፂ ነዚ ቃል እዚ ክነድምፅ ኢና። ደድሕረይ ክትብሉ ኢኹም እምበኣርሲ ቤት አምላክና ከቶ ኣይንሕደግ። ነዚ ቃል እዚ ዝተዛረበ አቀዲመ ከም ዝነገርኩኹም ነህምያ ዝተባሃለ ናይ እግዚአብሔር ሰብ እዩ። ነህምያ ኣብ መጽሐፍ ቅዱስ ኣብ መጽሐፈ ነህምያ ዝተጠቕሰ ወዲ ሃካልያ ናይ ፋርስ ንጉስ አንታሃስያን ጽዋ ዘስቲ ዝነበረ እዩ። ነህምያ ከምዚ ኸማይን ከማኻትኩምን ኣብ ስደት ዝነበረ ናይ እግዚአብሔር ሰብ እዩ። ናትናን ናይ ነህምያን ስደት ዝፈላለ
ነህምያ ካብ ሃገሩ በኃይሊ ተገፊኡ ተማሪኹ ኢየሩሳሌም ከቃጽሉ ኢየሩሳሌም ከጥፉ ከለው ንምሩኻት ክወስዱ ከለው ዝተማረከ እዩ። እዚ ናይ እግዚአብሔር ሰብ ከም እግዚአብሔር ቅዱስ ፈቃድ ኣብ ቤተ መንግስቲ ናይ አርታሕሽያስ ቀዳሒ ሜስ ወይ ድማ አቀባሊ ሜስ ኮይኑ ዝነብር ነይሩ። ድሕሪኡ ድማ ናይ ይሁዳ ገዛኢ ዝነበረ አይሁዳውን መራሒውን ክውከውን በቂኡ እዩ። ነህምያ ፈሪሳ ንዝነበረት ቅጽሪ ኢየሩሳሌም ኣብ ሓፂር ጊዜ ኣብ 52 መዓልቲ ንምሕናጽ ብዘርአዮ ትብዓትን ጽንዓትን ከምኡውን ህዝቡ ንኣምላክ ተዓዚዞም ንኽነብሩ ብምግባር ዝፍለጥ ታሪካዊ ሰብ እዩ። እዚ ሰብ እዚ ኢየሩሳሌም ብምንዳዳ ኩሎም እስራኤላውያን ብምስቃዮም ኣዝዩ ዝሃዝን ኣዝዩ ዝሳቀ ኣዝዩ ዝጉሒ ሰብ ነይሩ። ዋላ ቤተ መንግስቲ ይንበር ዝደለዮ ይብላዕ ዝደለዮ ይስተይ ዝመረጾ ይከደን ኣብ ዝለስለሰ ቦታ ይደቅስ። ንሱ ግና ኣማዓድዩ ነታ ዝገደፋ ቅድስቲ ሃገሩ ነቶም ዝገደፎም ኣቦታቱን እህዋቱን ይዝክር ነይሩ እዩ። ኣነ ንስኻትኩምን ኣብ ዝልስልስ ዓራት ወይ ፍርናሽ ደቂስና ዝልስልስ ኮቦርታን አንሶላን ተካዲና ዝመቀረ ፀብሒ ምስ እንጀራ ዝስተይ ካለ ነገራት እንዳበልዓናን እንዳሰተናን ከለና በሐቂ ከም ነህምያ ንኢየሩሳሌም ዝጭነቀላ ዝነበረ ነዛ ቅድስት ቤተ ክርስቲያን ካብ ማይከልና ዝጭነቅ ምን አሎ? ቤተ ክርስቲያን ከም ዝትኸውናላ ህዝባ ይበታተናሎ፣ ህዝባ ቤተ ክርስቲያን ገዲፉሎ፣ ህዝባ ካብ እግዚአብሔር ርሒቁሎ። ነዚ ህዝብ እዚ ከመይ ጌርና ንኣክቦ? ነዚ ህዝብ እዚ ከመይ ጌርና ንጓስዮ? ነዚ ህዝብ እዚ ከመይ ጌርና ክንጥርንፎ ኢሉ ዝሓስብ መን ኣሎ? ወለዲ ኣዴታት ደቂ ወሊድክን ይኽን ወለዲ ኣቦታት ውላድ ወሊድኩም ኢኹም እስከ ንደቅኹም ናብታ ብኢየሩሳሌም እትምሰል ናብ ቅድስት ቤተ ክርስቲያን ንደቁ ከመጽእ ናይ ህይወት ሰንቂ ከሰንቆም ናይ ህይወት ሃብቲ ከትህዞም ምስ እግዚአብሔር አምላኮም ከራኽቦም ንቅዱስ መስቀል ክሳለሙ ክባረኹ ነቲ ቅዱስ ዕጣን አጭንዮም ክባረኹ ካብ ማዕዲ እግዚአብሔር አምላክ በሊኦም ሰትዮምን ክቅደሱ ተጊሁ ዝመሃረ ተጊሁ ንቤተ ክርስቲያን ዘምጽእ መን ኣሎ? ነህምያ ግና ነቶም ኣብ ኢየሩሳሌም ዝገደፎም ኣቦታቱን ኣዴታቱን እህዋቱን ከመይዶ ይኾኑ እንታይ ረኺብዎም ይኸውን? ይጠምዩዶ ይኾኑ? ይሳቀዩዶ ይኾኑ? ይግፍኡዶ ይኾኑ ኢሉ ነህምያ ይጭነቕ ነይሩ እዩ። ሎሚ ጸላይና ዲያብሎስ ኩናት አልዒሉ ኣብ ዓለም ዓውጁ ኣብ ዘለሉ ጊዜ ንቤተ ክርስቲያን ከም ጉዚ ኣብ ብዙሕ እንዳመቃቀላ ከሎ እስከ ናይ ቤተ ክርስቲያን ነገር ደሕመሞ ከም ነህምያ ዝተጨነቀ ካህን፣ ጳጳስ፣ ዲያቆን፣ ሰባኪ ወንጌል፣ መነኮስ፣ መዘምር፣ ምእመን መን ኣሎ? ዝሓመመካ ማይከልና መን ኣሎ? ዝተጨነቀላ መን ኣሎ? ዝበኽየላን ዘልቅሰላን ነዘ ቤተ ክርስቲያን እዚኣ መን ኣሎ? ኣቱም ኣሕዋተይ፣ ኣቱም ኣሓተይ፣ ኣቱም ኣቦታተይ ሎሚ ብዋዛን ብፈዛዛን ንሪኣ ዘለና እዛ ቅድስት ቤተ ክርስቲያን ኣቦታትና
ክንደይ መከራ ክንደይ ሽግር ክንደይ ስቅያት ኮይም ተቀቢለው መላ በዓል ሊቀ ሐዋርያት ቅዱስ ጴጥሮስ ቁልቁል አፉ ተደፊኡ በአፉን በፍንጩን ደም ቲፍቲፍ እንዳበለ ነዛ ቤት እዚያ ዘጠንዐ አቦዩ በዓል ቅዱስ ቶማስ ቆርበቶም ከመባጊዕ ዝተገፈኩሉ ነቲ ስጎኦም ጨው እንዳሰነስነሰሉ መከራ ዝተቀበሉሉ በዓል በርቶሎሜዎስ እምነት አሲሮም ንባህር ዝተጣሃሉሉ በዓል ቅዱስ ጊዮርጊስ ዝተጣሃኑሉ በዓል ቅዱስ ጊዮርጊስ ከም መቁሎ ዝተቆለውሉ ሰማይታት ከም ጥጥቆ ዝተጠጠቁላ ሃይማኖት ያዝያ ነዛ ቤት እዚኣ መን ይሓሲቡላ ዝፈልጥ ነዛ ቤት እዚኣ መን ከማይከልና ተጨኒቁላ ዝፈልጥ ነህምያ ግን ስለ ኢየሩሳሌም ይጭነቅ ነይሩ ስለ ኢየሩሳሌም ይጉሂ ነይሩ ስለ ኢየሩሳሌም ይበኪ ነይሩ ስለ ኢየሩሳሌም ይጸውም ነይሩ ይሆ ሎሚ አይኮነን ስለ ቤተ ክርስቲያን ስለ ነፍስና መብካይ ገዲፍናዮ ሎሚ አይኮነን ስለ ቤተ ክርስቲያን ስለ ነፍስና ምጻም ገዲፍናዮ ሮብዕ የለ ዓርቢ አርባዓ ጾም የለ ጾመ ፍልሰታ አልማማ ምጭፍጫፍ ጥራይ ሆይ ከበቦታትና አንታይና ክንማር ከበቦታትና አንታይና ክርከብ አቦታትና ዝገደፉልና ጎይታ በደሙ ዝመስረታ ህይወት ክረኽብልና ክብር ክረኽበላ ዘሃደገልና ቤት ኮዚያ ጥራያ ናብ ሰማይ ተብጽሐና ምስ እግዚአብሔር አምላክና ተራኽበና ምስ ቅዱሳን መላእክቲ እነሸብሽበላን እንዝምረላን ሰላም ረኺብና እፎይ ኢልና ንነብረላ እታ እንኮ መንገድና ዛ ቤተ ክርስቲያን እዚያ ጥራያ ስለዚሁ ነህምያ አብ ነህምያ 10:30 ንስኻትኩም ታሪክ በሙሉ አንብብዎ አመጨረሻ እንታይሉ እምባአርሲ ቤት አምላክና ከቶ አይንሕደግሉ ቤት አምላክና ዝሐደግና መዓልቲ ኩሉ ነገር ተወዲኡዮ ዘመናዊ ሞዴል መኪና እንተዘወርና ናይ ሚሊዮናት ክሳብ ሰማያት ዝበጽሕ ደመናታት ዝድንቅፍ ጎት ፓላሶን ተሐነጽና በወርቂ ዘንቆጥቆጠ በዕንቁ ዝተከበበ ክዳውንቲ እንተተከደና አቱም ተባሂሉ እንተተሰገደልና እዚ ሁሉ ምድራዊ ነገራት እንተከሰብና ንእግዚአብሔር ቤትን ንእግዚአብሔርን እንተሐዲግና ሁሉን አናከንቱዩ አቱም ዝተባሃሉ ሀፍታማት አይትፈልጡ እንዲሆም ጎይታይ ዝተባሃሉ ሀፍታማት አይትፈልጡ እንዲሆም እዞም ሰባት እዚአቶም እኮ ከይዶምዮም ሰፈሮም አቤ ያሎ ቤተ ክርስቲያን ሐዲጎም ማንዮም ኔሮም አይሐደጉዋን ፈልጦ ነገር የበልናኒና አብ ሰማይ ክልተ ነገር ይጽበየና ክብርን ውርደትን ምስጋናን መርገምን ይጽበየናሉ ከማይከልና ናይ ሰማይ ክብሪ ነቲ ጻዕዳ ክዳን ምክዳን አብ ቅድሚ ዙፋን እግዚአብሔር ደውን መባል ከማይከልናስ ከመንብቁ አሎ ስለ ቤተ ክርስቲያን ዝጭነቅ መናሎ ስለ ነፍሱ ዝጭነቅ መናሎ ስለ ደቁ ዝጭነቅ መናሎ ስለ ወለዱ ዝጭነቅ ከማይከልና መናሎ አህዋተይን አሃተይን ዘዋጸና ገዲፍና ዘየዋጸና ከነሳደድ ካብ እግዚአብሔር ንርሐቃለና መቼም አብዛ ከተማ እዚያ አብዛ ቦታ እዚያ ንስኻትኩም ጥራይ አይመስለንን ነበርት ዘለኹም ንስኻትኩም ጥራይ አይመስለንን ናይዛ ሃይማኖት እዚያ እምነት ተከተልቲ በስመ አብን ወልድን መንፈስ ቅዱስን ዝተጠመቅኩም ንስኹም ጥራይ አይኮንኩምን አቤለው ታይ ገብሩለው ታይ ሰርሑለው ኢልናንተ ሐዲትና ኩላትና ንኢየሩሳሌም
ኩላትና ንቤት ኣምላኽ ሃዲግና ኢና ዘለና ኣብዚ ኮፍ ኢላ ሰበይቲ ኣብ ገዛኣ እኮ ድስቲ ተማስል ኣላ ሕጂ ሰብኣይ ስጉኡ ኣብዚ ኮፍ ኢሉ ሓሳባቱ ግና ኣብ ካልእ ቦታ ካልእ ስራሕ ይሰርሕ ኣሎ ስለዚ ንቤተ ክርስቲያንና ከቶ ኣይንሕደግ እዩ ካብ ነህምያ ዝተወሰኑ ነገራት ርኢና ናብቲ ቀንዲ ትምህርትና ክንኣቱ ኢና ትምህርትና እውን እዚ እጂ ሒዝየ ዘለኹ ነህምያ ፍሉይ ዝነበሮ ነገራት ወይ ድማ ነጥብታት እንታይ እንተልሂልና መርህነትን ጽንዓትን እዩ ኣብ ሕማቅ ኩነታት እውን ተስፋ ከይቆረፀ ህዝቡ የተባብዕ ንህዝቡ ይጉስጉስ ንህዝቡ ይመርሕ ነይሩ ንሕና ኣብ ጊዜ ጽቡቕ ይኹን ኣብ ጊዜ ሕማቅ ኣብዚ ጊዜ ጥሜት ይኹን ኣብ ጊዜ ጽጋብ ኣብ ጊዜ ጥዕና ይኹን ኣብ ጊዜ ሕማቅ ንሕዋትና ንፈተውትና ንጎረባብትና ክነጸናንዕ ክንመርሖም ከም ነህምያ ይግባአና እዩ ሓዊ ንሓዉ ሓፍቲ ንሓፍታ ኣበ ነፍሲ ንደቁ ክመርሕ ንቤተ ክርስቲያን ከምጽኽል ኣለዎ ኣብዚ ዘለዉ ኣቦታተይ ካህናት ነብሲ ወከፎም ክንደይ ደቂ ከም ዘለዎም ኣይፈልጥን እዩ ኣብታ ኣነ ዝነብረላ ሃገር ኣብ ኔዘርላንድ ግና ሓደ ካህን ብውሕድ የብሉ እንተተባሂሉ 120 150 ደቂ ኣለውዎ ግን ካብኦም ናብዛ ብኢየሩሳሌም ዝተሰመየት ከይና ሓድጋ በጃኹም ኢሉ ነህምያ ናብ ተማባፃ ናብ ቅድስቲ ቤተ ክርስቲያን ዝመፁ ደቁ ግና 2 ወይ 3 እዮም ዝኾኑ እንታይ ኮይኖም ኩሎም ዘይመፁ እንታይ ኮይኖም ናብዛ ህይወት ቤት ዘይቀርቡ ተተባሂሉ ችግር ኣለዎ ማለት እዩ ከም ነህምያ መሪህነቱ ኣየጸበቐን ማለት እዩ ወይ ድማ እቶም ምእመናን እቶም ሒዝዎም ዘለዉ ደቁ ምዒድዎም መኺርዎም ጎስጒስዎም መስማዕ ስኢኖም ጽንዓት ስኢኖም ኣለዉ ማለት እዩ ነህምያ ንመሪህነትን ንጽንዓትን ሒዙ ጸኒዑ ዝተጓዓዘ ሰብ እዩ ነይሩ ነህምያ ነዚ ኣገልግሎት እዚ ከገልግል ከሎ ግና ይገርመኩም ንኢየሩሳሌም ቅጽሪ ክነድቃ 52 መዓልቲ ጥራይ እዩ ኣድልይዎ ኢለኩም ኣብዘን 52 መዓልቲ ንህዝቢ ኣተሓባቢሩ ንቀጽሪ ኢየሩሳሌም ክነድቅ ከሎ ግና እታ ዘገልግላ ዝነበረት ኢየሩሳሌም ቁንዓት ሰባት ጥራይ ዘይኮኑ ተቃወምቲ እውን ነይሮም መን ይበሃሉ እንተተባሂሉ ሳምባላጥን ጦብያን ዝበሃሉ ነህምያ ንህዝቢ ተሓባቢሩ ንኢየሩሳሌም ቅጽሪ ክነድቅ ንቤተ ክርስቲያን ክነድቅ ንኢየሩሳሌም ክሃንጽ ከሎ ንሳቶም ይስሕቅዎ የላግጽሉ ነይሮም እዮም ንሱ ግና እንታይ እዩ ዝበሎም ንስኻትኩም ካብዛ ናብ ኢየሩሳሌም እንሓንፃ ካብዛ ናብ ኢየሩሳሌም እንነድቃ ካብዛ ናብ ኢየሩሳሌም እነማዕርጋሲ መሰል ዝበሃል እኳ የብልኩም ኢልዎ ሎሚ ኣብ ቤተ ክርስቲያን ንዘድልያ ነገራት ኣብ ምግባር ንቤተ ክርስቲያን ኣብ ምህናፅ ዘይሳተፍ ኩሉ ጊዜ እንቅፋት ኩሉ ጊዜ ሽግር ዝኸውን ሰብ መጨረሻ ኣብታ ሰማያት ግደ ዝበሃል የብሉን እዩ ስለዚ ኣብ መንፈሳዊ ህይወትኩም ክትጓዓዙ ናብ እግዚአብሔር ኣምላክኩም ክትቀርቡ ከለኩም ኣብዛ ቤት እዚኣ ኣብ ውሽጣ
አብዛ ቤት እዚያ አውሽጣ ከም ሳምባላጥን ጦቢያን ዳአመሰሉ አገልገልቲ ክጸንሕኩም ይኽእሉ እዮም ታይ ክትገብሩ መጽኹም እንታይ ትሰርሑለኩም እዚአቶም እኮ ከምዚዮም እዚአቶም እኮ ከምዚዮም ይብሉኩም እኮኑ ንስኻትኩም ንዕኦም አይትስምዕዎም አብዛ ቤት እዚያ ዝመጻኹም ንቴድሮስ ንዓይደልኹም አይኮንኩምን ነቦይ ቀሺ ምህረት አቦይ ንካልእ ሰብ ደልኹም አይኮንኩምን መጽኹም አብዛ ቤት እዚያ ኩላትና ተአክብና መጽና ዘለና ንመን ደሊና ኢና እስከ ንገሩኒ ንእግዚአብሔር ደሊና ኢና እግዚአብሔር ዝሕመይ አምላክ ዲዩ እግዚአብሔር ዝጽገም አምላክ ዲዩ እግዚአብሔር ሐበሬታ ዘድልዮ አምላክ ዲዩ አይኮነን ስለዚህ አብዚ ቤት እዚ ከምታናይ መርከብ ኖ ዝብልዑን ዘይብልዑን ሓደገኛን ሕያወትን እንስሳታት ከም ዝነበሩ ኩሉ አብዛ ቤት እዚአ ሕያወት ናይ እግዚአብሔር ሰባት አገልገልቲ መሕደሪ ዲያብሎስ ዝኾኑ ሰባት አብዛ ቤት እዚአ ክጸንሑ እዮም ዲያብሎስ አብዛ ቤት እዚአውን መዘምራን ኣለዎ ደቀ መዛሙርት ኣለዎ አብዛ ቤት እዚአ አቶም ናይ እግዚአብሔር ደቀ መዛሙርቲ ሰቢኾም ነቶም ሰባት ካብ ደገና ቤት ከምጽዎም ከለው እቶም ደቀ መዛሙርት ዲያብሎስ ድማ ካብዛ ቤት እዚአ ናብታ ደገ ዘውጡለው ንስኻትኩም ንመን ትሰምዖ እግዚአብሔር ጥራይ ካብዛ ቤት እዚአ ውጡ ዝበለኩም ናይዛ ቤት እዚአ አበር ዝነገረኩም እዚ ወደ መዝሙር ኢየሱስ ክርስቶስ አይኮነን እዚ ሰብ እዚ ወድዛ ቤተ ክርስቲያኑን አይኮነን እዚ ሰብ እዚ ደቀ መዝሙር ዲያብሎስ ናይ ኢየሱስ ክርስቶስ 12 ሐዋርያት ነሮም ኣብዚ ሓደሮ ይሓድሩ ኣብዚ ውዓሎ ይውዕሉ ናይ ኢዱ ተአምራት ዝረአዩ ናይ ቃሉ ናይ አፉ ቃል ዝሰምዑ ናብ ህይወት ክመልስ ዝረአዩ ሙት ከተንስ ዝረአዩ ለምጻማት ደሐሲሱ ከሕዊ ዝረአዩ ንሳቶሙን ነቲ ሰማያዊ ስልጣን ተዋሂቦም ደሐሲሶም ሕሙማት ዝፍውሱ ደሐሲሶም ለምጻማት ዘንጽሑ ገሲጾም አጋንንት ዘውጡ 12 ደቀ መዛሙርት ነሮም ካብዞም 12 ደቀ መዛሙርት ግና ሓደ አማይከሎም ጋኔን ነሮ ሓደ አማይከሎም እሾኽ ነሩ ሓደ አማይከሎም ናይ ዲያብሎስ ደቀ መዛሙርት ነሩ ንአምላኹ ንፈጣሪው ንእግዚአብሔር በ30 ዲናር ህሊፉ ይሁ ስለዚህ ህዋተይ ካህናት ከምዚዮም መዘምራን ከምዚዮም ዲያቆናት ከምዚዮም አይትበሉ ካብሺ ሓደ መሕደሪ ዲያብሎስ አብዛ ቤት እዚአ ክህሉ ግድ መንገዲ ይሁዳ ዝሓዘ መንገዲ አርዮስ ዝሓዘ መንገዲ ንስጥሮስ ዝሓዘ አብዛ ቤት እዚአ ይሕሉ እዩ ንሱ ግን ነዛ ቤት እዚአ አይውክላን ነዛ ቤት እዚአ መን ይውክልዋ ትፈልጡ ዶ ነዛ ቤት እዚአ ዝውክልዋ ሐዋርያት እዮም ነዛ ቤት እዚአ ዝውክልዋ ሐዋርያዊ መንገዲ ዝተጓዓዙ ሐዋርያዊ አካይዳን ስራሕን ዝሓዙ እዮም ይሁዳዊ ስራሕ ዝሓዙ ይሁዳውያን አርዮሳዊ መንገዲ ዝሓዙ አርዮሳውያን አብዛ ቤት እዚአ እንተለውን ነዛ ቤት እዚአ ይውክልዋን እዮም ነሰንባላጥን ጦቢያን ዳአመሰሉ አቦታት ክነድቁ እሳቶም ዘፍርሱ አቦታት ክምዕዱ እሳቶም ዝነቅፉ አቦታት ክቅድሱ እሳቶም ዘዕገርግሩ እዚአቶም ንኩሎም አቦታት አይውክሉን እዮም ነዚና ንብል አቦታትና በአልመን ምዃኖም ለለሊ አቦታትና በአልመን ምዃኖም ንፍለጥ ዲያብሎስ ሎሚ ንኩሉ ንሕና ንገበርናዮ ይገብራሉ ከም ዲያቆናት ነጸላ ተኸዲኑ ከም መዘምራን መዝሙር ዘማራይ ኮይኑ ከም ካህን መስቀል ሒዙ ጠምጢሙ አትዩሎ ዛቤት እዚያ አትዩሎ መፍላጥ መልላይ ናይ መንግድነት እዩ ናተይ እናትኩምን ብምንታይ ንፈልጦም ይትሕቶ ዘሎም
ጎይታ በዓሉ ተዛሪቡዩ ብፍሪኦም ታይክትብልዎም ኢኹም ከተለልይዎም ኢኹም መቼም ናይ ክርስቶስ ወደ መዝሙር ዘይኮነ ከም ነህምያ ስለ ቤተ ክርስቲያን ዘይጭነቅ ከም ነህምያ ስለ ህዝቡ ዘይጭነቅ ወደ መዝሙር ኢየሱስ ክርስቶስ ክከውን ከቶ አይክልም። ወደ መዝሙር ኢየሱስ ክርስቶስ ከም ነህምያ ትጉህ ዝኾነ እዩ። ከም ነህምያ ዝሓንጽ እምበር ዘየፍርስ እዩ። ስለዚ ኣብዛ ቤት እዚኣ ከምቲ ነህምያ ዝዕንቅፍዎ ዝነበሩ ዘዕንቅፍኹም ብዙሓት ሰባት ክጸንሕኩም ይኽእሉ እዮም። እዞም ሰባት እዚኣቶም ነዛ ቤተ ክርስቲያን ዝውክሉ ግን ኣይኮኑን እዮም። ነህምያ ይሰርሕ፣ ነህምያ ይጽሊ ነይሩ። ቤተ ክርስቲያን ክንመጽእ ከለና ክንጽሊ ይግባአና። ነፍስ ወከፍና እዛ ቤት እዚኣ ናትና እያ። እዛ ቤት እዚኣ ክትጽዋዕ ከላ ስማ መን እያ ትበሃል? ቤተ ክርስቲያን እያ ትበሃል። ኩላህና ክርስቲያን ዲና ይኮናን ክርስቲያን ኢና። ካህን ናቱ ስራሕ ኣለዎ። ኣብ ቅድስተ ቅዱሳን ኣትዩ ዕጣን ይዓጥን፣ ጸሎት የብጽሕ፣ ቅዱስ ሥጋ ወልደ እግዚአብሔርን ደመ ወልደ እግዚአብሔርን ባሪኹን ቀዲሱን ንዓና ይህበና። ንሕና ድማ ናብ ቤተ ክርስቲያን ንመጽእ፣ ጸሎት ንጽሊ፣ ተሰጥኦ ንቕበል፣ ቤተ ክርስቲያን ነጽሪ፣ ጧፍ እንተጎዲሉ ጧፍ፣ ሽምዓ እንተጎዲሉ ሽምዓ፣ ወይኒ እንተጎዲሉ ወይኒ፣ መጋረጃ እንተጎዲሉ መጋረጃ። ናይ ምምላእ ሓላፍነት ናይ መን እዩ? ናይ መን እዩ? እናተይ እናትኩምን እኮ እዩ። እስከ ካማ ይከልና ሎሚ ናብ ቅድስት ቤተ ክርስቲያን ክመጽእ ነዛ ቤት እዚኣ ንሎሚ ቅዳሴ ክኸውን ኢሉ ጧፍ ሒዙላ ዝመጸ መን ኣሎ? ሽምዓ ሒዙላ ዝመጸ እስከ ካማ ይከልኩም መን ኣሎ? ወይኒ ሒዙላ ዝመጸ መን ኣሎ? መጋረጃ ሒዙላ ዝመጸ መን ኣሎ? ዕጣን ሒዙላ ዝመጸ መን ኣሎ? ማንም የለን። ጥራሕ ሄድና ተንጠልጢልና መጺና፣ ጥራሕ ሄድና ሱቅ ኢልና መጺና። በረከት ይሓልፈና ኣሎ። ኩላትና ኣብዛ ቤት እዚኣ ነናትና ስራሕን እዮን ኣለና። ካህን ናቱ ስራሕ ይሰርሓሎ፣ ይቅድሳሎ፣ የቁርባሎ፣ የጠምቃሎ፣ ነቶም ሓሚሞም ዝመጹ ቅባ ቅዱስ ይለክያሎ። ስርሑ እሱ እዩ። ንስሓ ክንስሑ ንዝመጹ ሰባት ኮፍ ኣቢሉ ሚዒዱ መኪሩ ንስሓ ይህባሎ። እቶም ጧፍ ነምጽእ ሰባት ዳ እንታይ ኮይና ጥራሕ ሄድና መጺና? እቶም ሽምዓ ነምጽእ ሰባት ዳ እንታይ ክንገብር ጥራህና መጺና? እቶም ወባ ክንህብ ዝግባአና ሰባት ንምንታይ ባዶ ኢድና መጺና? ይርዳኩም ደሎ ኩላትና ዕዮ ኣለና። ነህምያ ንኩሎም ሰሪዑ ነቲ ሓናጻይ ክሃንጽ፣ ነቲ ጸራባይ ክጸርብ፣ ነቲ ነዳቃይ ክነድቅ፣ ነቲ ሓላዊ ክህሉ ከም ዝገበሮ ኢየሱስ ክርስቶስ በብ ማዕርግና በብ ስልጣንና ነናትና ስራሕ ሂቡና ኣሎ። ኣቦታትና ይሰርሑ ኣለዉ፣ ንሳቶም እዮም ኣኪቦምና። እቶም ዝተጸዋዕናኸ ዕዮና ዘይንፍጽመሉ ምኽንያት እንታይ ኣለና? ስለዚ ጸሎት ምጽላይ ዘዝምልከተካ ምግባር ካብ ነቢሓ እንምሃሮ እዩ። ነህምያ ንሃገሩ ንኢየሩሳሌም ኣዝዩ ልዕሊ ነብሱ የፍቅራ ነይሩ። ንስኻትኩም ኣብዚ ተኣኪብኩም ዘለኹም ካብ ኣቦታተይ ካህናት ጀሚርኩም ክሰብቶም ዝነኣስኩም ሕፃናት ንሃገርኩም ተፍቅርዋ ዲኹም ወይስ ኣይተፍቅርዋን? አቤት 5 ሰባት ትራይልኩም ቶም ካልኦት ኣይተፍቅሮን ኢኹም ማለት እዩ። ሓቂ ድማ ኣቃ ሳያታ ሓቂ ኩላሃና ኣይነፍቅርን ኢና። ንኢየሩሳሌም ወይ ድማ
ነተሰማያዊት ቤትና እነ ፍቅር ተንኸውን ኔርና ነዛ ቤት እዚኣ ካብጻት ንጻት መመልአናያ አቦታትና ነቁርቦ ወዲና ኢና ኢድና ረብሪቡዩ እግርና ደው ባልሲኢኑዩ እቶም ዝተረፍኩም በጃኹም ጽባህ መጽኹም ቁረቡ በሉና ኔሮም አንታ ዝቆረብ የለን ዲና ተባሃለ ሎሚ ሽማግሌ በየማን አረጊት በጸጋም ተተደግፎ ከወድቁ እንዳደለዩ ምዝጓም ሲኖም ዝቆርብ ዘለኩ ሳቶም ትመነሰ የለኒው አብንዳ ዳንስ ይዘሎ አብንዳ ሰዓስኢት ይዘሎ አብ ሆየ ሆየ ይዘሎ የለን እዮና ረሲናዮ ዝምልከተና ዝግባና ነገር ረሲናዮ ፍቅር ሀገርና ረሲና ከምታ ሐዋርያው ቅዱስ ጳውሎስ ዝበሎ ንሕናስ ሀገርና በይልወዩ አብ ሰማይ ንሰማይ ዝናፍቃ ማይከልናሎ ማናሎ እስከ ንገሩኒ ማናሎ ዝናፍቅ ዝናፍቅ ሓደ እኳ የለን ምክንያቱ ናብ ሰማይ ሀገርና በከመይና ንኸይድ ናብ ሰማይ ሀገርናስ በከመይና ንኸይድ ከም መቼም ከም ኤልያስ ብሰረገላ ሐዊ ኮናን መቼም ከም ሄኖክ ተሰዊርና ይኮናን ወይ ከም ዮሐንስ ተሰዊርና ይኮናን ናብ ሰማይ ሀገርና ክንከይድ እንተላኮና ናብ ዛረጊጽና ያዘላ መሬት ተቋይትና ሜትሮን ፈረጋን ንታሃቲ ተቋይቱ አብ መሬት ክንድብደብ ክንክላለና ናብ መሬት ከአቱ ካብዛ ዓለም እዚያ ክፍለይ ክመውት ዝብህግ ሰብ ካብ ማይከልና መናሎ ሰበይት ሲሎማ ወዳ መይትዋ ሐዘን ክኾነላ ሰብ ክድንግጸላ ነቱ ወዳ ጎረባብትን አዝማድን ክሪዩላ ነጸልዓ እንዳነስነሰት ጸዋዓን ወደይ እንዳበለታ ሸጊራ ኢሎማ ካህን ተገሰጻ ምስማ አብያ አበይቲ ተተቆጥዕዋ ምስማ አብያ ግን ኩል ጊዜ አከከባቢኻ አከከቤትካ ሓደ ኩፉ ወይ ተንኮለኛ ወይ አርሒቁ ዝሐስብ ሰባይ ሰዓነንሞ አብ ጎረቤታ ሓደ ሰብ ተረኺቡ ኢሎሞ ኩል ጊዜ እናከደት ነጸላ እንዳደረበየት አብቱ መቃብሩ ኮይናያት በቂ ኔራ ታዊ ጸዋዓን ወደይ ትብል ኔራ ኢሎማ ሕብእ ኢሉ ሽዑ ጸዋዓን ወደይ እንዳበለት ቆይ ምስበለት ሲ አደይ በሊ ካብና ፈክንስ ንዕናባይ ምስበላሲ ነዛ ነጸላ ድርቢያ ቢላታ ብን ምስበለት አይተመለሰት ኢሎማ አብ ነፍስኩም እኮ ይኹም ትስሕቁ ነታ ሰበይቲ ኮነን ሞት ዳዘ ይተርፍ ኩላና ኮኽን መውቲና ንብል ግን ሓደ ሰብ ክመውት ዝደሊ የለኒው ሞት ዝተለዓለት መዓልቲ ዓረጊት ይደሊ እዝበልዕዩ ዝሰትዩ ዝጸጊቡዩ ኩሉ ሪዩ ንዑ ሰዶይና ንብል ሰማያዊ ሀገሩ ዝናፍቅ ሰብ የብልናን ኢና ኩላና ክንበልዕ ክንሰቲ ዝብእስ እንታይ ኢሉ ኢሎሞ ንብልዓ ተበልኩም ንብልዕ በቃ ከማያ ኮይና ናትና ኩላ በቃ ሰካል የለን ከም ነህምያ ምኳን ይዘድሊ ነህምያ ዝተልዓለ ነዚዩ አብ መጽሐፍ ቅዱሳን አቦታትና ታሪኮም ዝተጻፈ ንጽውጽዋ አይኮነን ካብኦም እንታይ ንመሃር እዩ ነህምያን ህዝቡ የፍቅር ነህምያን ሀገሩ የፍቅር ነህምያን ቤተ ክርስቲያኑ ይሐንጽ ነህምያን ህዝቡ ድማ ይውድው ነይሩ አቦታት ካህናት አህዋት ዲያቆናት መንእሰያት መዘምራት ቤት ትምህርት ሰንበት አባላት እስከ ከም ነህምያ ቤተ ክርስቲያንና ንህነጽ ከም ነህምያ ንህዝብና ንጎስጉስ ከም ነህምያ ንህዝብና ንዓክብ ከም ነህምያ ድማ ሰማያዊ ቤትና ታይንግበር ነፍቅር መቼም ብንስሐ ዝነጽሐ ካብ ኃጢአት ንጹህ ዝኾነ የእግዚአብሔር ዝናፍቅ ሰብ ካብዛ ዓለም እዚኣ ብሞት ምኻድ ይፈርህ ድዩ አነ ንስሓትኩም ስለምንታይ ከም ንፈርህ ዶ ትፈልጡ አብ አመስከርናሲ
ገነት ነው ንኣቱ ንኸውን ወይ ሲኦል እዚኣ ተፍርሃና ኣይኮነት እንድያ ክልተ ልብ ስለዘለና እዩ ስለዚ ሰብ ክልተ ልብ እንተዳ ኣሊና ሓደ ልብ ንኾን እዩ ሓደ ልብ ንምዃን ናብ እግዚአብሔር አምላክ ንምቕራብ እንታይ የድሊ ዝብል ሕቶ ይትመጽእ ከም ነህምያ ንምዃን ንህዝብኻ ንምጥርናፍ ንህዝብኻ ንምስትምሃር ንህዝብኻ ንምጎስጓስ ንሃገርካ ንምፍጣር ከም ነህምያ ንምዃን እንታይ የድሊ እንተተባይሉ ሓንቲ ናይ እግዚአብሔር ቃል ቅልል ዝበለት ጥራያ ዘላ ማህሌታይ ቅዱስ ያሬድ ዝበላ እንታይ ይብል ሪአኹዋ አመርኩዋ አፍቀርኩዋ ለቤተ ክርስቲያን ሪኤያ ኢሉ መጀመሪያ ለቤተ ክርስቲያን ንምጻሞ ንርአያ ቤተ ክርስቲያን ከመያ ቤተ ክርስቲያን መንያ ቤተ ክርስቲያን ስርዓታ ከመዩ ብደገ ተጎስጉስካ ንቤተ ክርስቲያን ምጽራፍ አይኮነን እቶም መርሃቶም አቦታቶም እኮ ከምዚዮም አበይ መጽኻሪ ኢኻዮም ንስኻ ደቂስካ ክትህርንቅ ከለኻ ንስኻ ክሳብ አፍንጫኻ ክትውጥፍ ከለኻ ንዝበልዓኻዮ ጥዕና ክህበካ ካብቲ ዝደቀስካዮ ምእንቲ ክትስቆ ንሳቶም ለይቲ ተስዮም ምእንታኻዮም ዝልምኑ ዘለው አበይ ሪእኻዮም ምፁ መጀመሪያ ንቤተ ክርስቲያን ረዓይዋ ምፁ ንቤተ ክርስቲያን ረዓይዋ እሞ ብድሕሪኡ ተመሃሩ ብድሕሪኡ ምስ ተመሃርኩም ንቤተ ክርስቲያን ክትፈልጥዋ ኢኹም ምስ ፈለጥኩም ኢኹም ንቤተ ክርስቲያን ከተፍቅርዋ ትኽእሉ ለምኮ ምእመና ቤተ ክርስቲያን አይመፀን ስለዘይመፀ ናይ ቤተ ክርስቲያን እንታይነት አይፈለጠን ናይ ቤተ ክርስቲያን እንታይነት ስለዘይፈለጠ ድማ ንቤተ ክርስቲያን ከፍቅር አይከኣለን ንቤተ ክርስቲያን ዘየፍቀረ እግዚአብሔር አይፍቀረን ንቤተ ክርስቲያን ዝነዓቀ ለእግዚአብሔር ነዓቀያ ነገራ ምክንያቱ አብዛ ቤት እዚያ ዝምለኽ መን እዩ እግዚአብሔር አብዛ ቤት እዚያ ዝውደስ መን እዩ እግዚአብሔር አብዛ ቤት እዚያ ስጉፅ ፍጠት ናይ መን እዩ ናይ እግዚአብሔር ደሙ ዝቅዳህ ናይ መን እዩ ናይ እግዚአብሔር ስለዚ አብዛ ቤት እዚያ ዝግበር ስርዓት አብዛ ቤት እዚያ ዝፍጸም ስርዓት በሙሉ ምጽላ ምቅዋም ምንቃፍ ማለት ንመን ምጽላ ማለት እዩ እግዚአብሔር ንመን ምቅዋም ማለት እዩ እግዚአብሔር ተቃዊሙ ምስ እግዚአብሔር ተጻሊኡ ምስ እግዚአብሔር ተዋጊኡ ዝረትዕሎ ድዩ የለን እኮ አይኮነን ምስ እግዚአብሔር ምስ እግዚአብሔር ሰባት ተዋጊኦም እኮ ክረቱ አይከአሉን ታሪክ መጽሐፍ ቅዱስ አየንበብኩም እንዲኹም ንፈርዖን አየንበብኩም እንዲኹም ፈርዖን እኮ ምስቶም ናይ እግዚአብሔር ሰባት ተባይሱ እዩ ናይ እስራኤል ህዝቢ ክመልሶየ ናባርነቱ ካዕትወየ ኢሉ ምስቶም ናይ እግዚአብሔር ሰባት ምስተማስአ ክዋጋ ምስመፀ እስራኤላውያን እግዚአብሔር ንባህሪ ናብ ክልተ መቂሉ ከህልፍ ከሎ ነቶም ናይ እግዚአብሔር ሰባት ንዝባስ ዝመፀ ነቶም ናይ እግዚአብሔር ሰባት ንክቃወም ዝመፀ ነቶም ናይ እግዚአብሔር ሰባት ንኸጥፎም ዝመፀ ንደቁ እህሊፉ ዘህብ እግዚአብሔር አምላክ ነቶም ንደቁ ከፊቱ ብንቁት ዘሳገረ አምላክ ነቶም ጸላአቱ ድማ ድፍና ብሎ አዝቀበር አምላክ ስለዚህ ምስ እግዚአብሔር አምላክ ዘባስ እንታያለና ካብ ዘይምንባር ዘምፀና እሱ ደይኮነን ንባህሪ ቀላይ ዘስገረና እሱ ደይኮነን ኣብዚ ሕጂ ዘለናዮ ደረጃ ክንበጽሕ ዝገበረና እሱ ደይኮነን ነዚ ዝገበረ አምላክ ከመይ ጌርካ ትበዓሶ ነዚ ዝገበረ አምላክ ከመይ ጌርካ ትቃወሞ አነ ንእግዚአብሔር አይተባስኩዎን አነ ንእግዚአብሔር አይተቃወምኩዎን አነ ንእግዚአብሔር አምላክ ዝበልክዎ የብለኝ ዝብል
ብዙ ሰብ ከም ዘሎ ይፈለጥ ንቤተ ክርስቲያን ዝጸረፈ ንእግዚአብሔር ጸረፈ ንቤተ ክርስቲያን ዘዋረደ ንእግዚአብሔር አዋረደ ንአገልገልቲ እግዚአብሔር አምላክ ዝጸረፈ ንመን ጸረፈ እዩ ስለዚህ ንካህናት ዝተንከፈ ወይሉ ምክንያቱ ሳቶም እንት እግዚአብሔር ነው አንቲ ሰብ አይኑ ተነቂሩ ይርኢዶ እንታይ የድልዮ መርዓ ዝመርህ ሰብ የድልዮ እንደር ዘይ ዝመርህ ሰብ ሲኑ ድማ ናበይ ዝኣተው ንገደሉ እዩ ንሕናውን ነዞም ሎሚ ንዕቆም ዘለና አገልገልቲ እግዚአብሔር አይንተ እግዚአብሔር ዝተባህሉ ካህናት እንተ ዳስዒናዮ ሚእቲ ከሚእቲ ብርግፀኛ ነዝነግረኩም ናብቲ ቃላይ ዝኾነ ሲኦል ይናክናት ሳቶም እኮ እዮም እግዚአብሔር ይፍታሐካ ኢሎም ስርየት ኃጢአት ዝሰጉና እሳቶም እኮ እዮም ጸልዮም ቀዲሶም ለሚኖም ባሪኾም ስጋ ወልደ እግዚአብሔር ደመ ወልደ እግዚአብሔር ጌሮም ይሰጉና ነዚዮም ምቅዋም ንመን ምቅዋሚው እግዚአብሔር ስለዚህ ከመሃሌታይ ቅዱስ ያሬድ መጀመሪያ ንምፃ ንቤተ ክርስቲያን ንርአያ ምስራአናያ ንፍለጣሞ ምስፈለጥናያ እንታይ ክንገብራይና ከነፍቅራይና አህዋተይ እዚ ካበልና ካብ ነህምያ ዝካብ ተመሃርና ንቤተ ክርስቲያን ምምፃ ንቤተ ክርስቲያን መጪኻ ምፍላጥ ቤተ ክርስቲያን መጪኻ ምፍቃር ግድን መኳኑ ካብ ተረዳና ቤተ ክርስቲያን አበያ ዘላ ያታቶ ዘላች ቤተ ክርስቲያን አበያላ ረባ ዋ ንዑ ቤተ ክርስቲያን አበያላ እዛ ህቶ ዚያዝ መለሳ መንግስተ ሰማያት ያአቱ ተዝባል አቤላ መበልኩም ቤተ ክርስቲያን ቤተ ክርስቲያን አማይከልናላ ታዘለና ቤተ ክርስቲያን ደቆነት ቤተ ክርስቲያን አብ ሰማይውን አላ ነዛ ምድር ዘላ ቤተ ክርስቲያን ድቃወም ዘሎ ሰብ ነታ አብ ሰማይ ዘላ ናይ እግዚአብሔር ቤቱን ይቃወማሉ ነዞም አብዝ ዘለው አገልገልቲ ካህናት ዝቃወም ዘሎ ነቶም አብ ሰማይ ዘለው ሰማያውያን ካህናት እግዚአብሔር አምላክ ይቃወማሉ ነዞም አብዝ ዘለው አገልገልቲ ዝቃወም ዘሎ ነቶም ናይ አወት አክሊል ንተዋሃቡ ቅዱሳን አብ ሰማይ ዘለው ይቃወማሉ ስለዚህ አብ አፍና ጥንቃቄ ከድልየና እዩ ምክንያቱ ጎይታናና አምላክናን መድኃኒናን ፈጣሪናን ኢየሱስ ክርስቶስ በስጋ ድንግል ማርያም ተገሊጹ ናብዛ ምድር ዚያብ ዝመጸሉ ጊዜ ደቀ መዛሙርቲ ኢየሱስ ክርስቶስ ሓንቲ ነገር ሓቲቶም ነይሮም እታቶም ታያ ነይራ መስለኮ ዮሐንስ ንደቀ መዛሙርቱ ጸሎት አስተምሂሩዎም እዩ ንስኻ ድማ ንዓና ጸሎት መሃረና ኢሎም አቀዴ ሹ ኢየሱስ ክርስቶስ እንታይሉ አስተምሂሩዎም አብ ሰማይ ትነብር አቦና ኢልና ምስተጓዝና አማይከል ምስበጽሃና ከምቲ ፍቃድካ አብ ሰማይ ዝኮነ ከሙድማ አብ ምድር ይኩን አብ ሰማይ ናይ እግዚአብሔር ፈቃድ እንታይ አብ ሰማይ ዘለው መላእክት እግዚአብሔር በዘይ ምቁራት ለተሰማያዊ ንጉስ ለተሰማያዊ እግዚአብሔር አምላክ በዘይ ምቁራት ከቶም አቦታትና ካህናት አብ ታቦተ እግዚአብሔር እንዳዞሩ አማይከል ምእመናን እንዳዞሩ ብጽንሐ ገሮም ዕጣን እንዳዓጠኑ ቅዱስ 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 እንዳበሉ ነቲ ቅዱስ ዝኾነ እግዚአብሔር አምላክ ዝቅድስዎ አብ ሰማይ ዘለው መላእክት እግዚአብሔርን ከም እንዳበሉ ይቅድስዎ
አብ ሰማይ ፍቃድ እግዚአብሔርን ታዩ ምስጋና ውዳሴ ዝማሬ ዘሎ ሰማያት እቲ አብ ሰማይ ዘሎ ዝማሬ መላእክቲና አኻ ከም ዝዝምርዎ ከም ዘመስግኑኻን ንዓና ድማ ምድሪ ከም መላእክቲ ኮይና ምድሪ ክነመስግነካ ፍቃድ ካባ ይሁነልና ኢልኩም ለምኑ ኢሉ ኩላና ኩሉ ጊዜ ፍቃድካ ከምታ አብ ሰማይ ዝኾነ ከሞ ድማ እንታይ ንበል አብ ምድሪ ይሁን ንበል እግዚአብሔር ናይ ሰማይ ፍቃዱ ዝማሬ አብ ምድሪ ውሪድዎ ወረዶን ግን ኩላትና ዶ ንዝምር ኢና ሕጂ ካብ ንዝምር እቶም ንደርፍ ዶ ይንበዝህን ካብ ንሸምሽም እቶም ንስዕስዕ ሰብ ዶ ኣይንበዝህን ካብ ንፀውም እቶም ዝበልዑ ሰባት ዶ ኣይንበዝህን ካብ ዘመስግኑ እቶም ዘማርጉ ሰባት ዶ ንሕና ኣይንበዝህን ሕጂ ጸሎትናን ግብርናን ሓደሎ ማለት እዩ የለን ስለዚ ፍቃድ እግዚአብሔር ከምታ አብ ሰማይ ዝኾነ ከሞ ድማ አብ ምድሪ ይሁን ኢልና ከም ንጽልዮ ከምቲ ናይ ሰማይ ፍቃድ ንሕና እውን አብ ምድሪ ገበርቱ ከውን ይግባአና እዩ ኣብ ትንቢተ ኢሳይያስ ምዕራፍ 6 ካብ ፍቅዲ 1 ክሳብ 10 እንተዳርኢና በታ ንጉስ ኦዝያን ዝሞተላ ዓመት አነ ንእግዚአብሔር ኣብ በሪኽን ልዑል ዝበለን ዙፋን ተቀሚጡ ከሎ ረአኽዎ ይበል ንጉስ ኦዝያ ዝበሃል ነብየ እግዚአብሔር ኢሳይያስ ኣብ ዝነበረሉ ጊዜ ነጊሱ ዝነበረ ንጉስ እዚ ንጉስ እዚ ምንም ፍርሃተ እግዚአብሔር ዘይብሉ ጨካን ርጉም ገፋኢ ቀታሊ ዝነበረ ንጉስ ይነሩ ንማንም ነብይ አይገድፍ ምእመን አይገድፍ ሐላፊ ገድፍ ተራ አይገድፍ ዘሳቂ ሰብ ስለዝነበረ ኢሳይያስ ካብ እግዚአብሔር ንዝተወሃቦ መልእክቲ ውሕጥ አቢልዋ ጭጭ እግዚአብሔር ከምዚልካ ነገር ይብሎ ኢሳይያስ ጭጭ ለምን ነገሩ ተባሂልኩም መጽሐፍ ቅዱስ ተዋሂልኩም ቃል እግዚአብሔር ተማሂልኩም ለህዝብ መሃሩ ኢላ ቤተክርስቲያን ሐላፍነት ሂባ ዝልዓኸትኩም መምሃራን ተስተምህሩ ደለኹም ዋ ከምዚያ ተይለዳአ ከምዚያ ክብሉኒ ከምዚያ ተገረዳ ከምዚያ ክገብሩኒ ያቆዘላ ኢሳይያስ ጭጭ መስበለ ኢሳይያስ እግዚአብሔር ነጊርዎ ንገሪልዎ ምኸሪልዎ ገስጽልዎ እምብ መስበለ አብሉይ ኪዳን ነኃጢአተኛ ሰብ ምልክት ለምጽ ስነ ዝነበረ እግዚአብሔር አምላክ ተቆጥዩን ኢሳይያስ ነቢይ ብለምጽ ሐሪምዎ አቤት ሎሚ ለምጽ ተትመጽን ኃጢአተኛታ ኩላና ጉራሙራ መኾና ዜብራ አድግበረኻ መሲልና ቆፍ ምበልና ነርና ሓደ ሰብ ጥዑይ ገጹ ሓደ ሰብ ጥዑይ ነብሱ ምተረኽበን ነሩ ብርግጠኛነት ካባይ ጀሚርካ ሽዑ ኦዝያ ሞተ መቼም ኣብ ምድሪ እዚ ዝፈርሃናዮ ሰብ እዚ ዘንቀጥቀጠና ሰብ እዚ ከማይን ከማኹምን ድኹም ዝኾነ ሰብ መዓልቱ ምስ ኣኸለት ናበይ ከኣቱ እዩ ኣብታ ጉድጓዱ ታነ ዝኣትዋ ከኣትዋዩ ታለ ዝረኸብክዋ ግን ክረኽባዲ ክረኽባና ንበይን እዩ እቶም ሓላፍነት ዝተዋሃብኩም ኣቦታት እቶም ሓላፍነት ዝተዋሃብኩም ኣሕዋት ከም ኢሳይያስ ጽባህ እግዚአብሔር ከይተወሰሱ ተጠንቀቁ ሽዑ እግዚአብሔር ኦዝያ ምስ ሞተ ንኢሳይያስ ሓንቲ ነገር አርእዎ ከምዛ ሕጂ አቀድም አቢልና ዝረአናያ ልዑል እግዚአብሔር አምላክ ኣብቲ ሰማያዊ ቤተ መቅደስ ኣብ ዙፋኑ ተቀሚጡ መላእክተ እግዚአብሔር አምላክ አኽናፎም ዘርጊሆም ሽድሽታ አኽናፍ ዘለዎም መላእክተ እግዚአብሔር ክልተ አኽናፎም የኢንቶም ሸፊኖም ለክልተ አኽናፎም አጋሮም ሸፊኖም ክልተ እዳዎም ዘርጊሆም ቅዱስ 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 እንዳበሉ እንዳተቀባበሉ ከምዝሎ ማነን ንስኻኩምን ማህሌት ንቀባበል ቅዳሴ ንቀባበሉ አሃዱ አብ ቅዱስ አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ ይሉ ካህን ብውሽጢ ክብል ከሎ ምእመን ብደገንታይና ይብል በአማን አብ ቅዱስ
بحق عاب قدوسيو بحق ولد قدوسيو بحق منفس قدوسيو حق خايخا قدوس زبالكايو نحنا ونكماخا ሃይማኖትና ሓደ ስለዝኾነ እምነትና ሓደ ስለዝኾነ አምላክና ሓደ ስለዝኾነ ቃልና ከማኻ በሐቅ እግዚአብሔር ቅዱስ ኢና ነበር እዚ ቅዳሴ እዚ ናይ ሰማይ ጸሎት እዩ እዚ ቅዳሴ እዚ ናይ ሰማይ ምስጋና እዩ እዚ ምስጋና እዚ ናይ ሰማይ እዩ ከምኡ እንዳበሉ ረአየ ተገረመ ቤተ መቅደስ እግዚአብሔር አምላክ بكرما እግዚአብሔር አምላክ መሊዓን የራይልዎ አነ ንስኻትኩምን በኃጢአት አይንና ተሸፍኑ በኃጢአት ልብና ተሸፍኑ በር አብዝ ሰዓት እዚ አብዝ ጊዜ እዚ ናይ እግዚአብሔር ግርማ ናይ እግዚአብሔር ጸጋ ንቤተ ክርስቲያን ኩል ጊዜ ምስመልዓዩ ካብት ጸጉ ከይንካፈል ካብት በረከቱ ከይንካፈል ካብት ምህረቱ ከይንካፈል ግና ንሕና ልብና እንቲና ህይወትና አስተካክልና በረከት ንክንቀበልና ንቤተ ክርስቲያን ስለዘይንመጽ ዘለና ምንም ከይራአና ምንም ከይረኸብና ንኸይዳለና ከኢሳይያስ ንእግዚአብሔር አምላክ ንምርአይ ከብቃና ንእግዚአብሔር ክልምኖለና ኢሳይያስ ንእግዚአብሔር አምላክ ምስራኤ አቤት ተመስገን ንአምላከይ ሪኤዮ ንፈጣሪዬ ሪኤዮ ንመላእክት እኮ ሪኤዮ ማይበለን እኮ ሎሚ ንእግዚአብሔር ከይረአዩ እግዚአብሔር ተገሊጾለይ ዝብሉ መልዮም እንደይኮኑን ዘለው እግዚአብሔር ከምዚሉኒ ማርያም ከምዚላትኒ ሚካኤል ምሳይ ከምዝገሩ ገብረ መንፈስ ቅዱስ ከምዚሎምኒ ዝብል ሰብኮ በዚህ ይዘሎ አቤት ድፍረትና ኢሳይያስ ግና አማይከልቶም ርኩሳት ሰባት አማይከልቶም ለምጻማት ሰባት አነ ርኩስን ለምጻምን ከለኹ ነትናይ ሰማይ ንጉስ እግዚአብሔር በክብሩ አቤት መቅደሱ መሊኡ ሪኤዮ ለሁሞ ወይለይ ጉደይ ጠፋኹ ይዝበለ ማናሎ ኮመሎ ሞክሩ ከሞዝበል ማንም እኮ የለን ማን ካባይ ዝበለጻለ ዘፈም ዝደይ ኮነ ያ ከመገራ ካባይ ክትበለጽ ከምዚያ ደይ ኮነትን ንምን ሰባት ደይ ኮናን ንቤተ ክርስቲያን መምጣ አይገደፍና ከፈሪሳውያን ድማ ናይ ፈሪሳውያን ግብሪ አይገደፍና ሽሩ እግዚአብሔር ናኢሳይያስ ነገር ሪኡ ተጣይሱ ምዃኑ መስፈለጠ ንኢሳይያስ እንታይልዎ መንከ ከኸደልናዩ ንመንከ ክንልእኺና መስበሎ ኢሳይያስ እንታይ ከም ዝበለ ተፈልጡ አነለኹ እኮ بكرماخ بكبرخ بقدسنا خارئيا كاللهم لأخني يا إبلا أنا حاطي لمطامين برلوا أنا متلعقو خالير إلوا يهم تحتلوا لو مين كم مريم قدستن تزي بالكاني كم ميكائيل بروك انت زي الكاني كبرم كم قبرم منفس قدوس كم زنت زيجر كاني إلكا نسب سمت يابيل كاست حزل زمن يزلو هذا سب أنا كو زماوية أنا كو سراقية أنا كو كم زيلو على لابيل الزارم أبدأ قرقي ناي هجب زي أنا سراقية أنا زماوية بلوكو بطونا خمسة دقا مسرقكم مني أتا زماو تتقولني من الدقاء زماو هنا نبه أكيد يكون إسحاق جنا آمنو إغزيابير زلاخو كم زي جبره كم تي إغزيابير زدليو كم زي صنحه ترديو آفيلم صامن حاتيمبر أنا مخركم تلعقو خامس ولو أتنا إغزيابير ملعق كاب سماي زلو بحر فهمي بقوت إتجرو أنتيو ني إسحاق كنافرو تنكفو شعو إسحاق
ካብ ለምጹ ነጽሐ ይላል። እትጉጤት እንታዩ ተተባሂሉ ማዕርገ ካህናት እዩ። እትጓህር እንታዩ ተተባሂሉ ድማ ስጋ ወልደ እግዚአብሔር ንምንታይ መልአከ እግዚአብሔር ብዒዱ ሂዝዎ መጽን ተተባሂሉ መላእክተ እግዚአብሔር አምላክ ንስጋ ወልደ እግዚአብሔር ንደመ ወልደ እግዚአብሔር ብዒዶም ከህዝዎ ስለዘይክእሉ ካህን ግብረ ክህነቱን ተዳሃልዩ ካህን እግዚአብሔር ከምዝፈትዎ እግዚአብሔር ከምዝሃቦ ስልጣን ብንጽህና ብቅድስና ብትህትና ብትግሃት እንድህር አገልግሉ ካብ ናይ መላእክቲ ክብሪ ወይ ድማ ካብ ናይ መላእክቲ ማዕርግሲ ናይ ካህን ማዕርግ ይበልጽ። ሎሚ ንሕና ንዕቆም ዘለና ምሳና ስለ ዝነብሩ ነንቋሽሾም ዘለና እዝኮ ከምዚ እዩ እዝኮ ከምዚ ንብሎም ዘለና ኣብ ሰማይ ከመይ ዓይነት ማዕርግ ከም ዘለዎም ስለ ዘይፈለጥና እዩ። ጆርጅ ቡሽ ዝበሃል ናይ አሜሪካ ፕሬዝዳንት ነይሩ አገዴ እጅሎ ድዩ። ክሊንተን ዝበሃል ናይ አሜሪካ ፕሬዝዳንት ነይሩ እጅ ኮለ ድዩ የለን። ክሊንተን እዩ ዘሎ እምበር ፕሬዝዳንት ኣይኮነን እጅ ክደፍዎሱ እዚ ትማሊ ዝወረደ ናይ አሜሪካ ፕሬዝዳንት ኦባማ ዝበሃል ቅድሚ 4 ዓመት እዩ 3 ዓመት ናይ አሜሪካ ፕሬዝዳንት ነይሩ አገዴ እጅ ከፕሬዝዳንት እዩ። ግን ድገርመኮ ኣብዚያ ንሓደ ካህን ኣብዚ ደው ኣቢልና ናይዚ ሃገር እዚ ጠቅላይ ሚኒስትር ወይ ጠቅላይ ሚኒስትር ዳሰማይ እዩ ናይዛ ዓዲ እዚኣ ናይዛ ዓዲ እዚኣ ንእሽቲ ዓዲ ድያ እዚኣ መቸም ካብተን ዓበይቲ ዝበሃላ ከተማታት ሰዓታት የሓቀደ ናቱ ኣመሓዳሪ ኣብዚያ ደው ኣቢልና እስከ ክብሩ ሃቡ ተንብለኩም ንመን ክብሪ መሃብኮ አቤት ነቦሽ ዝብል መቸም ሕጂ ሐሳብ እዩ ንቀሽዳኮ ኣብ ቤተ ክርስቲያን ፊት ንፊት እንተሪናዮ ኢና መስቀሉን ሳለም እምበር ኣብ ካልእ ቦታ ተሪናዮ ከምዚ አይና ተጎምፂስና ንሓልፍ ድገርመኩም ነገር እዞም ሎሚ ንዕቆም ዘለና እዞም ሎሚ ማእከልና ዘለው ንቤተ ክርስቲያን ዝጓሲዋ ንቤተ ክርስቲያን አንድ ዝኾኑዋ ካህናት ኣብ ምድሪ ከለው ካህናት እዮም ኣብ ሰማይ ድማ እንታይ እዮም ካህናት እዮም ማዕርጎም አይውሰድን። ስለዚህ አህዋቴን አሃቴን ኣብ ምድሪ ዘላ ቤተ ክርስቲያን አበይ ድማ አላ ንብላለና ኣብ ሰማይ አላ ሓደ በሉለይ ካልኣይ ንቤተ ክርስቲያን ክንመጽእ ከለና ኣነ ንስኻትኩምን ከመይና መብዛሕቱ ሰብ ኣብ ቤተ መንግስቲ ከኣቱ ከሎ ይንቀጥቀጥ ኣብ ቤተ መንግስቲ ከኣቱ ከሎ ይፈርሕ ቤተ መንግስትስ ንግደፎ ኣብኡ ዘሎ ፕሬዝደንት ወይ ቀታሊ ወይ ገራፊ ወይ ኣሳሩ ክኸውን ይኽእል እዩ መከይንቀተል ወይ ከይንግረፍ ወይ ከለመለልና ንፈርሕና ኣብ ቤት ሃብታም ክንኣቱ ከለና ምድሩ ኣዝዩ ተጸሪዩ መንደቁ ኣዝዩ ተብለጭልጩ እንታይና ንኸውን ሸበጥ የለን ድዩ ጫሙ ኣገይሩ ከይኣቱ እቲ ዋና ከይርዮ ድማ ብትዕቢት ኣትዩ ከይብል ድንን እንዳበለ ከመየለኹም ጎይታይ ከመየለኹም እንበይተይ እንዳበለ እዩ ዝኣቱ ግን ኣብ ቤተ ክርስቲያን ከእቱ ከለኻ ከመይ እዩ ኣብ ልብኻ ነፊሕኻ ክትኮስ ቀሪብካ ትገብሮ ጠፊብካ እንዲልካ ተነፊሕካ ብጎንኻ ዘሎ ይትርኢ እንዳጎነፅካ ይዝርቶ ቤተ ክርስቲያን ከምኡ ድያ ትወቱ ዲያኮ ናይ እግዚአብሔር ቤት እያ። ኣብ መጽሓፍ ቅዱስ ኣብ ኦሪት ዘፍጥረት ምዕራፍ 28 ኣብ ቁጥሪ 16 ስጋብ 17 ተዳሪና ናይ ያዕቆብ ታሪክ ኢና ንረክብ። ያዕቆብ ኤሳው ንያዕቆብ ብኩርኖ ምሸጠሉ ዳሃር ድማ ካብቡ ንናይ ኤሳው ምርቃ ምስ ወሰደ ኤሳው ብያዕቆብ
حريقو يعقوب قتلت التاريخ تفلتوا عندهم هجي أديو جنا نودع في قتل الله نابلا بازبحال كيد حدا ميلاتو هاديمو ملو معالتي كخيدو إلو دهار مسدكما عبيتي التبحال بوتا يكيسو ماني دكاسي يعقوب بدهرزي جنا مسدكسه እግዚአብሔር አምላክ ሓንትራይ አርእዎ ነይሩ ካብ ምድሪ ክሳብ ሰማይ ዝተዘርግሐት መሳለል ኣብ ጫፋ ልዑል እግዚአብሔር አምላክ ኮፍ ዝበላ መላእክተ እግዚአብሔር ድማ ክወርዱን ክድይቡን ርእይዎ ሽዑ ያዕቆብ ከምዚ ኢሉ ያዕቆብ ከዓ ካብ ድቃሱ ተበራበረሞ አነዳአ አይፈለጥኩዋን ነይረምበር በሐቂ እግዚአብሔር አብዛ ቦታ እዚአ አሎ ኢሉ በሐቂ አንንስኻትኩምን አይፈለጥናንምበር እግዚአብሔር አምላክ ሕጂ አማይከልናሎ አንንስኻትኩምን ሕጂ አይፈለጥናንምበር ድንግል ማርያምን ቅዱሳንን በሙሉኦም አብዛ ቤት እዚአ አለው ስለዚሁ ነህምያ ነዛ ቤት አምላክ እዚአ አይንግደርስ በለ እግዚአብሔር ንዘለዋ ቤት ቅዱሳን ንዘለዋ ቤት ገዲፍካ ናበይ ገጽካይ ያዕቆብ እንታይሉ ክትድህሪዮከ ፈሪሁ ስለዝነበረ ከዓ እዛ ቦታ እዚአ ክንደይ ተፍርሕ እያ ኢሉ ስለምንታይ ናይ ሰማይን ናይ ምድርን ንጉስ እግዚአብሔር ኣብኣ ስለዘሎ ናይ ሰማይን ናይ ምድርን ንጉስ እታ ቦታ እዚአ ቤቱ ስለዘሎ ስለዚ ኣሕዋተይን ኣሓተይን ንሕና ሓንቲ ፀገም ኣጋጢማና ዘላ ንሰማይ ገጽና ዘይምርዓና ኣብ ሰማይ ዘሎ እግዚአብሔር ዘይመፍርሐና እዩ ኩሉ ግዜ ሕማቅ ክንሓስብ ሕማቅ ክንገብር እንተደሊና የማን ንፀጋም ንቅድሚት ንድሕሪት ኢና ዝፈልጠና ሰብ ኣሎ ዶ ሰብከ ይርኤና ኣሎ ኢልና ኢና ክፉ ክንገብርን ከይንገብርን ቼክ ንገብር ሓቀዴ ኣብ ዓለም ክንደይ ኣንፈት ኣለዋ ኣብ ሰማይ ክንደይ ኣንፈት ኣለዋ ኣብ ሰማይ ክንደይ ኣንፈት ኣለዋ አቤት ትምህርቲ ክንደይ መምሃራን እንዲኦም ኣስተምሂሮምኩም ንገሊኹም ትሽዓተ ኣንፈት ኣለኩም ንገሊኹም ሸውዓተ ኣንፈት ኣለኩም ንገሊኹም ኣርባዕተ ኣንፈት ኣለኩም እንዴ አንፈት አለዋ ይገደደ ኣብ ሰማይ ኣብ ምድሪ ንሕና ብተምሃርናዮን ብንፈልጦን ኣርባዕተ ኣንፈት ኣሎ ኣከዴ ሳይንስ ተምህሮ ወይ ጂኦግራፊ ዝብሎ ምብራቅ ምዕራብ ሰሜን ደቡብ ሰሜናዊ ደቡብ ምብራቃዊ ከምዚ ግደፍዎስ ኣርባዕተ አንፈት ኣሎ ዓለም ትምህረና ኣከዴ ንሕና ህይወትና ናይ ዓለም ኮይኑ ሓንጎልና ብዓለም ስለተመልአ በቃ ናይ ዓለም ሒዝና ንነጉድ ኣለና እምበር ቤተክርስቲያን እተምህሮ ድማ ኣርባዕተ አንፈት ዘይኮነ ሓሙሽተ አንፈት ኣላ ኣብ ሓደ ዘመን ሓደ ሰብኣይ ሸውዓተ ቆልዑት ነይሮም ኮይኖም ያ ታሪክ ኣይትርስዕዋ መቸም ኩሉ ግዜ ዝክርዋ ይኹን ተውስተ ዝነብረኩም ኣይምሓስኩማ እዚ ሰብኣይ ንሸውዓተ ደቁ ዘዕብዮም እንዳሰረቀ እዩ ሌባ እዩ ሌባ ኩሉ ዓለም ዝፈልጦ ወይ ድማ ኣብ ተዓዲ ዘሎ ህዝቢ ሙሉ ይፈልጦ ነዞም ደቁ እንዳሰረቀ ስለዝኾነ ዘዕብዮም በብተራ ንሸውዓትዮም ቢጋውፅሎም ሶኒ ቦክሪ ሶሉስ ድሕሪ ዘለካ ሮብዕ ድሕሪ ዘለካ ንሰሙን መሊአና ኣሉ ድማ ካብ ሶኒ ጀሚሩ ክሳብ ቀዳም ካብቲ ቦክሪ ጀሚሩ ስጋብ ተሻድሻይ ብሪጋ ይዝዎም ንስርቀ ከይዱ ንሶም ብደገ ኮይኖም ይሕልውሉ እሱ ዘድልዮ ነገር ሰሪቁ ይወፅእ
ገለ ፖሊስ ወይ ድማ ዋናታት ተመጪኦም ተንኮል ምልክት ይገብርሉ ሓዲሞ መበሻው አይ መዓልቲ ተናይ መጨረሻ ወላድ ሒዙ ነሰቀፈ እዩ መስከደ አትሰብዓይ ሎሚ ንብዙሕ ዓመታት ወይ ንመዋዕልና ዝፈውት ንብረት ይሰሪቆ ወፅእ ስለዚህ ስኻ አብዛ መኻዚኖ ዚዓቴ ዘድልየን ሒዘ ክሳብ ዝወፅእ ንየማን ንፀጋም ንቅድሚት ንድሕሪት ረኣይሞ ድቁነ ፖሊስ ይኹን ሰብ እንተዳርየኻ ፀዋዓኒ ኢልዎ ሽዑ ሰብዓይ ከምኡ ኢልዎ ነዝወዱ ብግስ እዩ ባባ ኢልዎ ሽዑ ንየማን ንፀጋም ንቅድሚት ንድሕሪት ረኣይ ኢልካኒ ኢልዎ ንየማን ርኤ ሰብ የለን ንፀጋም ርኤ ሰብ የለን ንቅድሚቱን ርኤ ሰብ የለን ንድሕሪቱን ርኤ ሰብ የለን ኢልዎ ጽቡቕ ምስ በሎም በል ሕጂ ናብቲ ሓሙሸይ ትረአ ኢልዎ ናበይ እሱ እንተዘይርዩ ኣቲኻ ስረቕ ኢልዎ እሱ እንተዘይርዩ ኣቲኻ ንመዋዕልና ዝኸውን ስረቕ ኢልዎ ሰብዓይ በዚ ህፃን እዚ ተረዲኡ ስቁም ይኽዎ ክቡራት ኣሕዋተይ ንሓተይ ሓጢኣት ክትገብሩ ክትሕንድሩ ክትዓብዱ ክትዝሙን ክትሰርቁን 4 መዓልቲ ጥራይ ኣይትረኣዩ ሓሙሸይቲ መዓዝን ናብ ሰማይ ትወስድ ቤተ ክርስቲያን ኣላትኩም ቤተ ክርስቲያን ዘሙ ኢላ እንተዳ ምሂራትኩም ዘሙ ቤተ ክርስቲያን ስረቁ ኢላ ምሂራትኩም ተኮይንካ ስረቁ ቤተ ክርስቲያን ቅተሉ ኢላትኩም እንተዳ ኮይና ቅተሉ ክብሪ ቤተ ክርስቲያን ፍለጡ ትምህርቲ ቤተ ክርስቲያን ተመሃሩ ንቤተ ክርስቲያን ፍለጥዋ እሞ ብድሕሪኡ ንቤተ ክርስቲያን ከተፍቅርዋ ኢኹም ስለዚ ሎም ዓመት እዛ ቤት ትምህርቲ ሰንበት ወይዛ ቤተ ክርስቲያን ወይዛ ቤት እዚኣ እንታይ ትብለኩም ኣላ እምበኣርከስ ቤት ኣምላክኩም ከቶ ኣይትሕደጉ ትብላላ እንተ ሓዲቁማ ሞት ኣሎ ትብላላ እንተ ሓዲቁማ መከራ ኣሎ እንተ ሓዲቁማ ስቅያት ኣሎ ትብለኩም ኣላ ሞት ዝደሊ ካብ ማይከልና የለን ስቅያት ዝደሊ ካብ ማይከልና የለን ስለዚ ኩላትና ብሓደ ድምፂ ከቶ ንቤተ ክርስቲያንና ኣይንሓድጋኒና ይመልስና ተረዳዲና ደለና ኣይንሓድጋኒና ሞቱን እንተመፀ ኣብዛ ቤት እዚኣ ክንመውት ኢና ስለዛ ቤት እዚኣ መከራ ስቃይ ስደት ውርደት ፀርፊ እንተመፀውን በሃባር ኮይና ኣብዛ ቤት እዚኣ ክንቀበል ክርስቶስ ስለዛ ቤት እዚኣ ስለይን ስለኹም ኢሉ ተዘሚሩሉ ዶ ተፀሪፉ ኣብ ርእሱ ኣኽሊል ናይ ወርቂ ዶ ገይሮምሉ ኣኽሊል ናይሶም ኣብ ዝባኑ ወርቃዊ ክዳን ዶ ተኸዲኑ ወይስ ሓለንጊ ተገሪፎ ኢየሱስ ክርስቶስ ኣብዚ ምድሪ እዚ እዚ ኩሉ መከራ እዚ ኩሉ ስቃይ እዚ ኩሉ ውርደት እዚ ኩሉ ሞት ዝተቀበለ ስለይ ስላኹምን እዩ እዛ ቤተ ክርስቲያን ክዝክሩ ከለኩም ንክርስቶስ ዘክሩ ነዛ ቤት እዚኣ ዝሓደኩማ መዓልቲ ድማ ብኢየሱስ ክርስቶስ ከም ዝሓደኩም ፍለጡ ስለዚ ከም ማሕሌታይ ቅዱስ ያሬድ ዝበላ ቤተ ክርስቲያን ምፁ ከም ማሕሌታይ ቅዱስ ያሬድ ዝበላ ኮፍ ኢልኩም ተምሃርሞ ፍለጡዋ ብድሕሪኡ ድማ ንቤተ ክርስቲያን ታክገብርዋ ይኹም ከተፍቅርዋ ይኹም ኣራይ ወዲየ ኣለኹ ሰዓተይ ዓፊሉሎ ሓንቲ ታሪክ ነጊረኩም ክውድየ መቼም ንዓይን ንኣኻትኩምን ነቶም ቅዱሳን እዮም ዝበሃሉ መነኮሳት ይኹኑ ጳጳሳት ይኹኑ ካህናት ይኹኑ ኩሎም ሎሚ ካብቲ ቅዱስኖም ዘውረዶም
ናብ ኃጢአት ዘእተዎ እንታይ እዩ ኣይኮነን እንታይ እዩ ንሕና ካብ ቤተ ክርስቲያን ዝጠፋና ብምንታይ ምክንያት እዩ ኣይትፈልጡን በዚያ ኣይኮነን ድዩ ሓንቲ ደቂቅ ሓንቲ ሰዓት ኣብ ቤተ ክርስቲያን ክጽልይ ዘይከኣለ ሰብ 8 ሰዓት ግና ኣብ ስራሕ ይውዕል ታይደልዩ ገንዘብ ቶም ገራፋይ ዲልዋ ወይስ ገጠምቲ ይፈልጥን ገንዘብ ንወዲ ሰብ ተብሎ ታይሎሞ ዘብዘብ ንዓና ዘብዘብ ኣይኮነን ኣትሌት እያ ቀይራሃልና ናይ ሎሚ ኣትሌታት ኢሎም ክንደዚ ኪሎ ሜትር ኣለኩም ካብ ዝበሃሉ ሲ ገንዘብ በቅድሚዮም ጌርካ ሞቶ በቅድሚዮም ተትገብር ነታ ሞቶ መቀደምዋ ነይሮም ወላ ንንስኹምን ማለት እዩ ብድኻም ኣለኒ ዝብል ኣይገድም ሽኮር ኣለኒ ዝብል ኣይገድም ኮለስትሮል ኣለኒ ዝብል ኣይገድም ንወዲ ሰባት ኩላ ገደል ሒዛቶም ተኣትወት መን እያ ገንዘብ እያ ሐዋርያው ቅዱስ ጳውሎስ እንታይ ኢልዋ ገንዘብ ስርኩሉ ኃጢአት ገንዘብ መንግስተ ሰማያት የእቱይ ገንዘብ ካብ መንግስተ ሰማያት የውጪ ዛ ታሪክ ነግረኩም ኩዲ ኣብ ሓንቲ ሃገር ሓደ ሰብዓይ ነይሩ እዚ ሰብ እዚ ኣዝዩ ሃብታም ከምዚ ንሕና ንብሎ ዝድርበይ ገንዘብ ዘለዎ ቢልዮነር ከም ዝበሃል እዛ ሰብ እዚ ኣብታ ዝነብረላ ሃገር 3 ዕሩኽ ነይሮም ክንደይለኩም እዞም 3 ዕሩኽ ድማ ናቱ ጥራይ ኣይኮኑን ንሕና ኩላትና ኣብዚ ዘለና ካብ ላዕሊ ጀሚርካ ክሳብ ተታሕቲ 3 ዕሩኽ ኣለውና እቲ ሓደ ልዕሊ ነብሱ ዝፈትዎ ነቲ ሓደ ማዕረ ነብሱ ዝፈትዎ ነቲ ሓደ ድማ ትሕቲ ነብሱ ዝፈትዎ ክንደይ ዕሩኽ ኣለዎ ኣነ ንስኽን እውን ኣነ ንስኻን እውን 3 ዕሩኽ ኣለውና ልዕሊ ነብስና ንፈትዎም ኣለውና ማዕረ ነብስና ንፈትዎም ኣለውና እንተ ነብስ ንፈትዎም ኣለና እዚ ሰብ እዚ ንልዕሊ ነብሱ ዘሎ ሰብ ክረኽቦ ከሎ ጎይታ ኢሉ ይሰግደሉ ንማዕረ ነብሱ ዝረኽቦ ከሎ ሰላም ፈታውየ ይብሎ ነቲ ትሕቲ ነብሱ ዝፈትዎ ሰብ ምስ ረኸቦ ችድ ዳበለ ይፀርፎ ብከምዚ ዓይነት እያ ሰላምቱ ነይራ ፍቅሩ ብከምዚ ዝገልጽ ነይሩ ስለዚ ሃብታም ይኹን ድኻ ምሁር ይኹን ደንቆሮ ውዒሉ ሓዲሩ ሓንቲ ፃውዒት ኣላቶ ሓቂ ደ ስለዚ እዚ ሰብ እዚ ብሃብቱ እንዳተመክሐ ብመልክዑ እንዳተመክሐ ብክዳኑ እንዳተመክሐ ከሎ ከይተረድኦ ሓንቲ መዓልቲ ኣብ ገዝኡ ሓንቲ ደብዳቤ መፅያ ካበይ ካብ ቤት ንጉስ እንታይ ትብል ደብዳቤ መስልኩም ከይወዓልካ ከይሓደርካ ኣብዛ ቤት እዚኣ ተቀበላ ቤተ መንግስቲ እዮም መቼም ካብ ቤተ መንግስቲ ወረቀት መፅዩካ ኣይኮነን ኣብ ዓድና ከለና ካብ ምምሕዳር ንሃገራዊ ኣገልግሎት ዶ ወይ ነገል መፃውዒ ተመፅዩ ክንደይ ኩርባታትን ሩባታትን ጎቦታትን ከም ንሓድም ዝነበርና ኩላና ንፈልጥ ኢና ሓቂ ድዩ እዚ ሰብ እዚ ፈትፈት እዩ ዝገብሮ ጠፊእዎ ሽዑ ካብቶም 3 ዕሩኽቱ ናብቲ ቁፅሪ ሓደ ከይዱ ናብ መን እዩ ቁፅሪ ሓደ ልዕሊ ነብሱ ናብ ዘፍቅሮ ከይዱ ኣርከይ ኢልዎ ኣቤት ሎሚ ካብ ንጉስ ሓንቲ ደብዳቤ መፅያተኒ እታ ደብዳቤ እንታይ እያ ትብል ከይወዓልካ ከይሓደርካ ትበል እያ ትብል ተጨኒቑ መፍትሒ ስኢኑ ልዕሊ ነብሱ ዘፍቅሮ ኣርከይ ኢልዎ ኣነ ናብ ቤት ንጉስ ክትከይድ ከለኻ እንታይ ክትገብር ከም ዘለካ እንታይ ከም ዝሕግዘካ እውን ኣይፈልጥን ምንም ዝገብረልካ ይብልዎ ግን ሓንቲ ነገር ይፈልጥ ኢልዎ ኣብ ቅድሚ ንጉስ ክትቀውም ከለኻ ጽሩይ ኮይንካ ክትቀርብ ስለዝግባእካ እዛ 300 ዓለባ ጨርቂ እንካብ ዝባንካ ግበር ኢልዎ ከምዚ ኣነ ነፀላ ጌርያ ዘለኹ እዝዋ ተኸዲኑ እንዳንጉስ ክኸይድ እንዳጓሓየ እዚ ኩሉ ልዕሊ ነብሰይ እንዳፍቀርብዎ ከምዚ ክገብረኒ ኢሉ እንዳጓሓየ ከይዱ ካልኣይ ደረጃ ኣርኩ መን እዩ ማዕረ ነብሱ ናብ ማዕረ ነብሱ ከደ ኣርከይ ኣቤት ማዕረ ነብስኻ መቸም ማዕረ ነብሰይ ከም ዘፍቅረካ ትፈልጥ ኢኻ ሎሚ ግን ሓንቲ ሽግር ገጢሙኒ ዋይ ኣርከይ እንታይ ረኺብካ ኢሉ ዋ ሎሚ ካብ ንጉስ ሓንቲ ደብዳቤ መፅያተኒ እንታይ ትብል ከይወዓልካ ከይሓደርካ
قبل المتاع يلو أمون تايتو مخرني لو أركي لو أنا خاب نقول نزمتك عاويت زمكرو يبلي لو حنت نجار في قبر الكافة لو سجا فرق من جدي اندابخو اندالكسكو واي اندابلكو كفان وكيلو عقم الساعة ده عقمها يلا من تعرف هيجي تحت نفسه دسكبلو سلام زبلو دسكبلو دما درجو حينيرو نابو خيدو مجمع معنا زا مسلا عايقبلاني انت مجم قال ترجم انت اللي هو زجانا قوسي تايقبر يزبلو تنستي مجم تنستي زجانا قوسب انتمتيوا مليسو مكرا يزوس حاكي مفتح الله وادي يا بالله يا احنا انت جاني وكازي تقبري بالكان ما تمثلن مجم معنا ግን ታምስላና ብዙ አይፍቶን አይትብርሐነን ያ حجي ስለዚ ጨነቆ አቅሎ ስለዚ ጸበቦ በቃ ትንዑቂው አንተ ከገብር አይክልን ይናብ ዝበሎ ከይዱ አቤቱ መስዓተወ እትሰብ ተጨኒቁ አርከይ ፈታውዬ መጽኻዶ ኮፈል እስከይልዎ በቃ እንዳሰገደ አርከይ መቼም ትህት ነፍሴ ከም ዘፍቅረካ ደስክብለኒ ሰላም ከም ዝብለካ ደስክብለኒ ከሎ ረቂጸካ ከም ዝኸይድ ንስኻ ተፈልጦ أنا نفلته حجنا عقلي صبيبني ጨኒቁን መጽልዎ ታሪክ ይብካድ አሉ ካብ ንጉስ ደብዳቤ መጽኒ እንታይ ዝብል ፈይው አልካ ከይ ሓደርካ ተበል ዝብል ሕጂ እንታይ ተመኽረን ኢልዎ ሽዑ እቲ ትሕተ ነብሱ ዘፍቅሮ እንታይ ከም ዝብሎ ትፈልጥሮ አርከይ ፈታዊ ደስ ይበልካ ኢልዎ አይተሸገር አይትጨነቅ አነ ናብ ቤት ንጉስ ክትከይድ ከለኻ ደብዳቤ ክጽሕፈልካ ኢልዎ ኣብ ኣፍ ደገ ናብ ንጉስ ክትኣቱ ከለኻ ዝቕበሉኻ ዋርድያታት ነቲ ደብዳቤኻ ሪኦ ኣብ ቅድሚ ንጉስ ደስ እንዳበሎም ከቕርቡኻ ንጉስ ክርሃልካ ክልምኑኻ ምንቲ ንዕኦም ደብዳቤ ጽሒፈ ክህበካ እሞ ደስ ይበልካ ኢልዎ ካብዞም ሰለስተ ነዚ ሰብ እዚ ዘፍቀሮ መን እቲ ትሕተ ነብሱ ዘፍቀሮ እዚኦም ሰለስተ ዕሩኽ ናተይ ናትኩም ምን ዕሩኽ እዮም ንሕና ኣብ ዓለም ሰለስተ ዕሩኽ ኣለውና እቲ ንጉስ ዝተባሃለ እግዚአብሔር እታ ከይወዓልካ ከይሃደርካ ምጻስ ዝተባሃለ ድማ ጻዊት እግዚአብሔር ያ ሞት ያ እዚ ሰብ እዚ ዘመኑ በሙሉ ገንዘብ ከፍቅር ንገንዘብ ከመልኽ ንገንዘብ ክሰግድ ዘመኑ ሓሊፍዎ ልዕሊ ነብሱ ንገንዘብ ኣፍቂሩ ኣነ ንስኻትኩመን ልዕሊ ነብስና ንገንዘብ ኣፍቂርና ዶ ይፍቀርና ሰንበት ምድሪ ኣብ ገዛና ደቂስና ንስጋና ንሓልየልና ሰንበት ምድሪ ስራሕ ውፈሩ ተተባሂልና ለይቲ ተሲእና ንስራሕ ንወፍር ሰንበት ምድሪ ቤተ ክርስቲያን ንዑ ተቀደሱ ንዑ ንጽሑ ኢላ ክድውል ከላ ንቤተ ክርስቲያን ዝመጽእ ሰብ ኣሎ ድዩ ዝበዝሓና ደቀስቲና ሓቀዴ ንገንዘብ ልዕሊ ምንም ነገር ካብ ነብስና ንዓለ ስለ ዘፍቀርና ገንዘብ ኣፍቀርቲ ንሕና ኢና ሕራይ ነፍቅር ድሓን ሕራይ ንስራሕ ድሓን ሕራይ ንዓክብ ድሓን ቤተ ክርስቲያን ገዲፍና እዩ ኣለና ንእግዚአብሔር ረሲዕና እዩ ኣለና ሕራይ ድሓን ግን ሞት ምስ መጸት እቲ ዝኣከብናዮ ገንዘብ እቲ ዘፍቀርናዮ ገንዘብ እቲ ዝሓብሓብናዮ ገንዘብ እንታይ ሒዝናሉ ንኸይድ 3 ሜትሮ ዓለባ ጨርቅያ ተቕልል ኣቢልካ ተገኒስካ ትውተፈላ ካልእ የላ ኩላ ኣበያ ተተርፍ ኣብዛ ምድሪ እዚኣ ተወዲያ እቲ ማዕረ ነብስና ነፍቅሮ ዝተባሃሉ ድማ ስድራ ቤት እዩ ንስድራ ቤትና ከም ነብስና ነፍቅሮም ዶ ነፍቅሮመን ኣነ ክመውት ኣይደሊን ስድራ ቤተይ ክሞቱ ደሊ ደ ኣነ ክሓምም ኣይደሊን ስድራ ቤተይ ክሓሙ ይደሊ ደ ማዕረ ነብስና ኢና ነፍቅሮ ሎሚ ቤተ ክርስቲያን ዘይመጻኻ ንስሓ ዘይኣተኻ
ናብ ቅዳሴ ዘይቀደስካ መዝሙር ዘይተማሃርካ ዘይዘመርካ እንተ ተባሂሉ ዋ ስድራይከ ወለደይከ ኣሕዋተይከ ሊብያ ኣለና ኢልና ነመኽኒ ኣፍጋኒስታን ኣለና ኢልና ነመኽኒ ዘይነመኽኒ እኮ ይብልና ግን ሞት ምስ መፀ ስድራኻ ካብቲ ሞት የድሕኑካ ድዮም የድሕኑና ሓንቲ ነገር እዮም ክገብሩልና ብርግፀኛነት ኣነ ምስ ሞትኩ ወደይ ምንታይ ኣይመውትን እዩ ኣነ እንተሞትኩ ሰበይተይ ምሳይ ኣይትመውትን እያ ሓንቲ ነገር ስለ ፍቅሮም ኢሎም ሓንቲ ነገር ክገብሩ እዮም ስጋብታ ጉድጓድ ዝበፅሕ ወደይ ኣቦይ ኣቦይ ኢሉ ክመኽየለይ ሰበይተይ ኣሚነይ ባለቤተይ ሰብዓየይ ኢላ ክትበኽየለይ እምበር ሞተይ ተሓልፎ ድያ ስለዚ ንቤተሰብና ንግደፍ ኣይኮነን ንእግዚአብሔር ገዲፍካ ንገንዘብን ኣፍቂርካ ንቤተሰብካ ካብ እግዚአብሔር ኣምላኽ ንላዕለ ሪኢኻ መንገዲ ክርስትና የለን ርዳ ደለና እሶም ክሳብ መቃብር እዮም ዘፋኑና ኣብ ቅድሚ መንበረ ጸባኦት ኣብ ቅድሚ እግዚአብሔር ኣምላኽ ስለና ግና ኣይፈረዱልና ኣይተመኽንዩ በወለድኩም ኣይተመኽንዩ በሕዋትኩም ኣይተመኽንዩ በቤተሰብኩም ስለ ነብስኩም ሕሰቡ መጀመርያ እቲ ሳልሳይ ተህተ ነብስና ነፍቅሮ ዝተባሃለ ሞባ እዩ ሞባ ደስ ተይሉና በቅድሜና ናይ ሞባ ኣሳንጣ ሒዙ እንተሃሊፉ ካብ ተረፍ መረፍና እዩ ማለት እዩ በዚያ 20 በዚያ 10 ዩሮ ሒዝና በዚያ ሰናትን 60 ሳንቲም ተሒዝና ነይኔቲና ነአቱ ለተን 60ውን እኮ ፈቲና ይኮንና ነእትወን ወይ ስረና ክንቅይር ወይ ቦርሳና ክንቅይር ወዲቀን ስለዝጠፋ ካብ ዝጠፋ ተባሂለን ኣብታ ምድዋይ ምጽዋት ይኣትዋ እሰንጥራየና በእግዚአብሔር ዘብጽሐና ምስ ሞትና እንታይ ሰሪሑ እንታይ ገይሩ ኢና ንበሃል ሰሙን ለኹም ስለዚህ ንቤተ ክርስቲያን ክትመጡ ከለኹም ከምቲ ቤተ ክርስቲያን ትእዝዞ ንቤተ ክርስቲያን ስርዓትና ዝኾነ ማንም ሰብ ኣብ ቅድሚ እግዚአብሔር ኣምላኽ መስዋዕቲ ከይሃዘ ክመጽእ ኣይግባእን ኣይፍቀድን እዩ ኣይሰዓናን ንሰርሕ ኣለና ኣይሰዓናን ንረክብ ኣለና ስለምንታይ ናሰሲእና ነቲ ገንዘብ ዝሃበና እግዚአብሔር ደይኮነን ነቲ ጥዕና ዝሃበና እግዚአብሔር ደይኮነን ከመይ ጌርና ነቲ ዝሃበና መሃብና ዓቢ ከመይ ጌርና ነቲ ዘንበረና ኣምላኽ ንነፍሶ ኣሕዋተይን ኣሃተይ ገንዘብ አንተ ወይ ከም ዝበልኩኹም የጽድቀካ እዩ ገንዘብ ድማ ኣይገብረካ እዩ የፍርደካ እዩ ገንዘብ ክትእዝዝዎ እምበር ክእዝዘኩም ክትጥቀሙሉ እምበር ገንዘብ ክትቀመልኩም የብሉን ተረዳዳ ደለና ስለዚህ ኣሕዋተይን ኣሃተይን ሎሚ ለና ስለ ጽባሕ ምንም ኣይንፈልጥን ቅዳሴ ንግሆ ክእተው እዩ ኣብ ቅዳሴ ከይኣተናውን እግዚአብሔር ዘፋንወና ሰባት ክንህሉ ንኽእል ኢና ኣብ ቅድሚ ኣምላኽ እንታይ ዝናይና ክንቀርብ እንታይ ሒዝና ፍቅሪ ቤተ ክርስቲያን የብልና ፍቅሪ ቦታትና የብልና ፍቅሪ ቅዱሳን የብልና ሰናይ ስራሕ የብልና ኮንቶ መንቶ ኮይና ኣነ ከም ካልኦት ቅዱሳን ይኹም ከም ካልኦት ብሩኻን ይኹም ከም ካልኦት ህያዋን ይኹም ኣይብለኩም ማንም ህያዋን ማይከልና የለን ማንም ቅዱሳን ማይከልና የለን ኃጢአትና ተዝጽብጸብ ነይሩ ካብ ጨጉረና ርእሲ ይበዝሕ ማንም ካብ ማይከልና ጻድቅ የለን ንሕና እንድህኖ ንሕና እንጸድቆ በምህረት እግዚአብሔር ጥራይ ነው ነረዳዳ ደለና ስለዚህ ምህረት እግዚአብሔር አምላክ ንምርካብ ድማ አቤት እግዚአብሔር አምላክ ክርከብ ይግባና ይሞ ሎሚ ተአኪብኩም ዘለኹም ሰባት ብዘይ ምቁራጽና ቤተ ክርስቲያን ምጹ ናብ ቤተ ክርስቲያን ምስ መጻኹም ቤተ ክርስቲያን ክትፈልጥዋ
ናብ ቤተ ክርስቲያን ምስ መጻኹም ንእግዚአብሔር ክትፈልጥዎ እግዚአብሔርን ተፈሊጥኩም ወደማን ቤተ ክርስቲያን ክትፈቅርዎ ያኹ እግዚአብሔር ዘፍቀረ ቤተ ክርስቲያን ዘፍቀረ ንመን አፍቀረ ለእግዚአብሔር አፍቀረ ስለዝኾነ ቤተ ክርስቲያን ክነፍቅራ እግዚአብሔር ክነፍቅሮ አቤት